ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብራዕ ብራዕ እናሸተትካ እንዳ ስደት ወፂኻ እንታይ ዲኻ ትፈልጦ መስተ? ተወሊድና ናብ ዝዓበናላ ዓዲ ምለሱና ኢሎም ነይሮም። ኩልኹም ተስታውስዎ ኢኹም፣ ብዙሕ ሰብ እውን ርእይዎ እዩ። እዚ ፃውዒቶም ድማ ምላሽ ረኺቡ ኣሎ። ስለዚ ሎማዓንቲ ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ካብኡ ከዓ እንኳዕ ኣብፀሐኩም ንብርሃነ ጥምቀቱ፣ ብርሃነ ጥምቀቱ፣ በዓለ ጥምቀቱ፣ ንብርሃነ ጥምቀቱ እንኳዕ ኣብፀሐኩም ክብለኩም ይደሊ ንመላእ ተኸተልቲ እምነት ክርስትና ዝኾንኩም ኣሕዋተይ። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ኣብዚ ማሕበራዊ ሚድያ ሓድሽ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድና ቪድዮና ምንታይና ግን ነሻነ ዝሓድሽ ኢልኩም ንምንታይ እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታይ ክትበፅሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ክኣትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾነና ኣብዚኣ ንጀምር። መቸም በዓለ ጥምቀት እንታይ ይግበር መብዛሕትኡ ግዜ ትርእዩ ትኾንኩም ባህሊ ለሚን ይድረ። ኣወዳት ነዋልድ ለሚን ይድሩ ኢለ ንዝተመቸየቶ ማለት ደስ ኢላቶ ለሚን ይድሩ ኢላ ተወቂዕዋ ገለ ታወንካ ገለ ድሕሪኡ ይጠዋወሱ ገለ ይመስለኒ። ሕዚ ብኡ ተተሓዘ ዝኾነ ቪድዮ ኣለዉ ስታይ ይብለና ኣሎ። ፀዊዕኻ ለሚን ደርበየለይ። እሺ። ማዕረይ፣ እስኻ ዲኻ ደውሪኻለይ እዛ ለሚን? ትኽሊ ግለሲ ኣነ ለሚን የደውርኹንዋ። እስኻ ኢኻ ደውሪኻለይ፣ እዛ እግረይ እኮ እያ ጸኒሓትኒ። ኣትኽሊ እንደ ይብለካ የለኹን። ዋ፣ ገዚኣ ግዲያ ደውሪለይ ትብል ዘላ። እንዶ ብድሕረይ እስኻ ኢኻ እኒኻ፣ እዛ እግረይ ጸኒሓትኒ ደጊምካ ደውርያ። ኣትኽሊ እንዶ ካሊእ ጸገመይ ይኣኽለኒ፣ በዚ እምነ ልዕሊ ፋዕ ከየብለኪ። ማዕተይ ትኺድ። ኣሕዋት፣ በዓለ ጥምቀት ብኸምዚ እዩ ዝሓልፍ ዘሎ ማለት ኣዋልድ ኣሕዋትና በዚሐን፣ ሲንግላት ኣሕዋትና በዚሐን ብግዲ ደርበየለይ ለሚን እዩ። ኣራንሺ ገለ መለ ቀስ ኢልክ ኣወዳት ኣሕዋት ኢኻ ኣይትጨክኑ ሕደጉ ማለት ቅብል ኢልካ ጠሰቕ ተቢልካ ሓቋዝ ችግር ይኹን። ኣብ ናይ ደቂ ኣንስትዮ ሰለስተ ዝጸልኣለን ባህርያት፣ በተለይ እታ ሳልሰይቲ ኣገዳሲት ስለ ዝኾነት እዛ ቪድዮ ላይክ፣ ሸር፣ ፎሎ፣ ኮፒ ሊንክ ብምግባር ክሳብ መጨረሻ ተኸታተሉኝ። ቀዳመይቲ፣ ንጓል ኣንስተይቲ ንፍቕሪ ጠይቕካያ ከም ሓወይ እየ ዝርእየካ ትብል ኣበሃህላ። እንዴ፣ ፍቕሪ ክደልዩ ደኣ እምበር ሕውነት ክደልዩ ይጥይቐካ ከም ዘየሎ ክትፈልጢ ይግባእ። ካልኣይ፣ ኣብ ፍቕሪ ህይወት ምስ ኣተኻ ገንዘብ ሃባ፣ ልክዕ ከም ዒፍ ሃባ ሃባ እትብል ኣበሃህላ። ምኽንያቱ ብኽልቴኻ ሸር ክኸውን እዩ ዘለዎ ኢለ እየ ዝሓስብ። ምኽንያቱ ማዕርነት እያ። ወዲ ተባዕታይ ጥራይ ኣይኮነን እንኪ ክብል ዘሎ፣ ንስኺ እውን ክትህቢ ኣለኪ ዝብል ኣረኣእያ ኣለኒ። እቲ ሳልሳይን ኣገዳስን፣ ሓንሳእ ሓንሳእ። ሄሎ ፍቕረይ መዓረይ፣ ሓቢብቲ፣ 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 ሓቢብቲ። ምድብሬተይ ሰተይ ነስኒሰ፣ ዓራተይ ኣንጺፈ፣ ኣብቲ ርእሲ ኣንሰላ ከዓኒ ዕምበባ ሰሪሐ ብልቢ ይጽበየኪ እኮ እየ ዘለኹ። እንታይ ዘንጊዕኺ ደኣ ወዲ? ናይ ኣዴታተይ መጺኒ። ዋ፣ ኣንተ እንታይ እየ ዝገብሮ ኣነ ብስም? ኣንተ ክንደይ ሳዕሪ ናይ ኣዴታትኪ ዝመጸኪ? ቅድሚ 10 መዓልቲ ዶ ኣይኮነን ናይ ኣደይ መጺኒ ኢልክኒ? ኩሉ ሳዕሪ ዝመጽእ እሞ። እሞ ምስ ናይ ኣዴታትኪ ንዕጓል። ተሰካሚ HIV ምዃንካ እንታይ ይስምዓካ? ምስ እግዚኣብሔር ስለ ዘለኹ ምንም ኣይስምዓንን እዩ። ምስ ቅድስት ድንግል ማርያም ኣብ ሕቑፋ ስለ ዘለኹ፣ እንኳዕ ኣብ ሕቑፊ ሰብ ወይ ድማ ኣብ ሕቑፊ ወዲ ኣዳም ኣይሃለኹ። ምኽንያቱ HIV ብምዃነይ ዘጓነፈኒ ብዙሕ ነገራት ስለ ዘሎ ማለት እዩ። ኣነ ኣብነት ክትነግረኒ? ምኽንያቱ ኮሊፈካ ኣይትሓዘለይ። ኣነ ኣብ ኣስመራ ኣብ ዝነበርኩ ዝያዳ ዝቐርቦም ኣወዳቶም ኣዋልዶም ዓበይቲ ሰብኡቶም ኣንስቶም ኬረር እዮም። ንምንታይ ተልካኒ? ክህነት እንታይ እዩ ስርሑ? ካህን ምዃን እንታይ ማለት እዩ? መራሕ ሃይማኖት ምዃን እንታይ ማለት እዩ? ጠጡያቶም ክትሕዝ፣ ሕሑማቶም ክትንጽል ናይ ስጋ እየ ዝብል ዘለኹ። ብስጋ ተመጺና ንሓኪም ሕሙማት እዮም ዘድልዮ። ካህን ከኣ ብስጋን ነፍስን ረዳኢኻ እዩ። ብስጋ ምኽሪ ህበካ ናብ ዘይተደለ ከይትወድቕ፣ ብነፍሲ ድማ ሃኒጹ ድማ መንግስቲ ኣምላኽ የኺደካ። ዝበዝሑ ናተይ ዝኸዶም ዘቕርቦም ነበርኩ፣ ዋላ ኣብ ኢትዮጵያ ምስ መጻኹ ሓደ ክልተ ማለት እዩ። ስለዚ ንሳ ኢለ እቲ ሕማም ብኻልእ ሰብ ካልእ እዩ ዝግለጽ። እንታይ እዩ ግን ዘጓንፈካ እዩ እስኪ? ኣነ ከም ኤቨንኤዘር ተምሃራይ ሻድሻይ ክፍሊ ከለኹ እየ ኩነታተይ ፈሊጠ። ቅድሚኡ ናይ TB እናተባሃልኩ እየ መድሃኒት ዝወስዶ ነይረ። መድሃኒት ገዲፈ፣ ምኽንያቱ ምስ ዓበኻ ኣብ ኤርትራ ከዓ ንፈልጦ ኢና፣ ብዛዕባ HIV ጎስጓስ ይወሃብ እዩ፣ ብዛዕባ TB ጎስጓስ ይወሃብ እዩ። ናይ TB መድሃኒት ከዓ ን6 ወርሒ ተኸታቲልካ ተወሲድካዮስ ከም ዝገድፈካ ገለ ዝብል ምስ ሰማዕኹ፣ እሞ ኣነ ደኣ ካብ ብንእስነተይ ይወስዶ ነይረ ብዝብል ገዲፈዮ፣ መድሃኒት ገዲፈ፣ ሕማመይ ግን ካልእ ምዃኑ ይፈለጥኩን ነይረ። ድሕሪኡ ሕክምና ምስ ከድኩ ንምንታይ መድሃኒት ገዲፍካዮ ገለ መለ ተባሂለ ኦሮታ እየ ኣትየ ነይረ። ድሕሪኡ ዋ ናይ ቲቪ ተኾይና ንምንታይ ወስዶ ኣለኹ ብዝብል ሓሳብ ነቲ ሓሳብ ነቲ ዶክተር ሂበዮ ማለት እዩ። ድሕሪኡ ነጊሩኒ ብዛዕባ እቲ ኩነታት። ሓቂ ዘረባ መሬት ዝፅልምተካ እዩ። እንታይ እዩ፣ ካበይ እዩ፣ እንታይ እዩ፣ ብዙሕ ነገራት እዩ ክስታይ ዝገብረካ። ኣብቲ ሽዑ እዋን ምናልባት ብዙሕ ናይ ነፍሰይ ንምጥፋእ እውን ፈቲነ እየ። ብዙሕ ክሳዕ ተሓኒቐ ጠልጠል ኢለ እየ። ላምባ ገይረ ነፍሰይ ከጥፍእ ፈቲነ እየ። ኦቨርዶዝ ዝኾነ መድሃኒት ወሲደ እየ። በረኪና ሰትየ እየ። እዚ ኩሉ እቲ ህዝቢ ገጀረት እንዲ ገዛውተይ ነይሩ። ገጀረት መን እዩ? ኣበይ ኣሎ እዚ ዋና ገዛ? ኣቤት? ኣቤት ትብለኒ። ኣይሰምዕን ዲኻ እዝንኻ? ኣበይ ኣሎ? መን እዩ እሞ ዋና ገዛ? እታ ሰበይቲ ዲኽን ደሊኽን? እቲ ሰብኣይ? ሰብኣይ። ሰበይቲ ደኣ እንታይ ክትገብረለይ? እቲ ሰብኣይ ደኣ ናበይ ከም ዝገሸ እዘን ክልተ መዓልቲ ደሃይ የብልን። መገሻ ናበይ ገሹ? ናበይ ገሹ? ዋይ ፈሊጠ ድየ ናበይ ከም ድገሽ እሞ እንታይ ፈሊጠ ኣነ? እሞ ኣነ ከ እንታይ ይኹን? እንታይ እሞ ፈሊጠ ኣነ? እንታይ ዲኽን ኮንክን? እንታይ ከ ደይከውን? ኣታ እንታይ ከ ደይከውን? ገንዘበይን ንብረተይን ምግበይን መስተይን ሰትዩ ኣብ ባረይ ዓንዲሩሲ ንዓይ ተስፋ ደይብለይ ከትርፈኒ? ኣይተረዳእንን። እዚ ዝመስል ሃብታም ሰብኣይስ ከይከፈለ ከይዱ ክትብላኒ መቸም ኣይትኽእላኒ ኢኽን፣ ሓቀይ? እንታይ ክኸፍል ደኣ? ይመጽእ፣ ቋዕጸጸጽ፣ መሽከንከን፣ ቀመጽመጽ እንዳበለ መቸም ነዛ ልበይ ስልብ ኣቢልዋ። ኣብቲ ባረይ ዊስኪ ይወርድ ይሰቲ፣ መግቢ ይመጽእ ይበልዕ፣ ገንዘብ ተደለየ ይወስድ፣ ንዓይ ግን ተስፋ ዘይብለይ ትሪፉኒ። ዋይ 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 ዋይ፣ እሞ ኣብ ፍቕሪ የእቲኒ ኢኽን ትብላ ዘለኽን እምቤተይ። ኣብ ፍቕሪ ኢኽን ኣቲኽን። ከምኡ እዩ ዝኸውን ዘሎ። ተለሊኽን ኢኽን። ዘረባ ምድግጋም ኣይትፍተው። ኣበይ እዩ ከይዱ ጥራይ ንገረኒ። እቲ ሓበሬታሲ ንጹር ክኸውን ኣለዎ ኢለ እንዲ። ከምኡ እዩ፣ ከምኡ፣ ከምኡ። እሞ ናብዚ ደምጽእ ደኣ እንታይ ኣለኒ? እሞ ንሶም ደኣ ክነግረክን በዓል ሓዳር ምዃኖም ከ ትፈልጣ ዶ ነይርክን ኢኽን? ፈልጥ እየ። እንታይ ደኣ ደሊኽን? ፈቲሐ ክምርዓክን? መስርዓት ምስ መን ከም ትዛረብ ዘለኻ ፈሊጥካ ተዛረብ። ናተን እምቤተይ እንታይ ድየ ድብለክን ድሎ? እስኽን ትመስላ ምልዖ ሰበይትሲ ንመን ሰብኣይ ልብኽን ትህባ፣ ንመን ሰብኣይ ዊስክኽን ትህባሲ ክትፈልጣ ኣይትኽእላን። እዚ ኩሉ ተመክሮ ኣብ ባራት ጌርክንስ በዚ ሰብኣይ እዚ ክትዕውና? እዋይ እንታይ ሒዙ መጺእኒ እኮ ኣይተረድኣንን። እምበር ሓቅኻ። እንታይ በርከ እሱሲ እንታይ ዝረአ ኣለዎ? መጉእ ድመስሉ ሰብኣይ መጉእ ድመስሉስ እንታይ ዝረአ ኣለዎ? እሳስ ሓቅኻ ግን እንድዒ ገለስ ኣለዎ። ኣንቲ ብእውነት በዓል ንሕናሲ ቁሊሕ ኣይትብላናን እምበር ንሕና እኮ ኢና ደይ ንጠልም። ንሕና እኮ ኣይንጠልም። እንታይ ማለትካ እዩ? ሃብታም ኩሉ ግዜ ዓይኑ ስለ ዘግፍሕ እቲ ድኻ ግን ኣብ ሓንቲ ተጸሚዱ እዩ ዝውዕል። ኣይፈለጥኩናን እምቤተይ። እሳስ ሓቅኻ ኢኻ። እወ ቁሩብ ሕጂ ኣጉየክን ድዩ? ምጓይ ጥራይ ሕርር ኩምትር ኢለ እምበረይ። ጸላኢኽን ኣነ ጉህይ ይበል፣ ኣነ ጉህይ ይበል ኣብ ክንዳ። ኣባይካ ኣባይካ እንታይ እምበር ገበርካ? እዚ ገዛ በይኑ እንዲ ደሎ ፀሓይ ፀሓይ ጌርክን ምስ መጻእኽን ኢኽን ደይ ተዕርፋ ማይ ስትይ ኣቢልክን ምሽ ለይካ መዕለልና ኣነ ንስኽን ሓቀይ ዶ? መዕለልና ዶ? እወ። ዋይ ከምኡ ዶ ሓይሽ? ከምኡ ሓይሽ፣ ከምኡ ሓይሽ። እተዋ እስኪ እተዋ፣ እተዋ እሞ ከነዕልልካ። ኣንቲ ቤት ጥራይ ንቕዓት። ንዕልል ከዓ ኮፍ ኢልናሲ ይህን ይህን ኣይመስለክን? ራእዮ በል። ኣንቲ በይ ኸይድ። ራእዮ። እዊ ኣነ ነዚ ገዲፍካ ገዛ ምኻድካ እዚቱ። ዝዋርድያ እዚ እኮ ገለ ከትወና እንዲ። ደሓር ስኻ ኣይትገንሕዮ እንደለኺ ገጽ ተርእዮ ኣለኺ። እንታይ እሞ ደይበልክዎ? እንታይ ደይበልክዎ እስከ ሕራይ? ስነ ስርዓት ገበርትለይ ባይገ ከምዘኸያ እንዲዮ። ወይ ከምኡ ደኣ ክንደይ ግዜ ደይበልኩ፣ ክንደይ ግዜ ደይፈከርኩ፣ ኩሉ ሻዕ ኣፈይ ደም ይወፅእ። እና መለስ ክብቲ ውሽጢ ይህሉ እዚ ኣበይ ውሽጢ ክህሉ? ብቐዳማይ ቴሌቪዥን ክርኢ ጸኒሕኒ። ቴሌቪዥን ክርኢ። ቴሌቪዥን ምርኣይ ጽቡቕ። ወሊዕዋ ደቂስኻ ኢሉ ሻሂ ጋዝ ወሊዑ ኪድ ተበልኩ ጋዝ እቲ በራድ ኣብኡ ከሎ ሓሪሩ። ዋ። ወረ ከቃጽለና እዩ እኮ ፍርሐይ። ንዕና መርሐና። ድራር ሰረቕቲ ክገብረና። ሕጂ እኳ ናይ መወዳእታ መጠንቀቕታ፣ ናይ መወዳእታ። እወ፣ እወ፣ ግድን። ወይ ጉድ፣ ኣቲ ክንደይ ጸንጸላልኪ። ናትካ በቃ ምዕላልካ። ግን ኣስገሪሙኒ ዘሎ ኣነስ፣ ኣነ ዘምጸኒ ናብዚ ካልእ። ባዕልና እኮ ሚስ። እዚ ኮይኑ ዘሎ ከዓ ካልእ። ንዓና እኮ ሚስ እኮ እዮም ዝብሉና ዋላ ሚስ። ቀደምስ ንዓና ለይተስተብላልና እንዲኹም ኮይንክን ናባና ኣይተስተብላልና። እሞ ናይ መጻኹም ናብቲ ክነስተብህለልኩም ንኽእል ቦታሲ ኣይመጻኻን። ሕጂ ካብታ ገዛ ኣይፍለን፣ ኣይፍለን። ኣብታ ገዛ ኣይፍለን። ቅናት ጌርካ። ወይ። ናብ ከንፈርካ ኸይዱ። ደሓን፣ ደሓን፣ ስቕ በል፣ ዓው ኢላ ድማ ስቕ። ሳብ ትምዓሎ። ዋንታ ካልኣይ ሰብ ክኾን ኣለዎ ይኮን። ናሲ? ዋ! ገብርኤል፣ መሓይሽ ከም ናትኩም። ከም ናትኩም፣ ናትኩም፣ ናይ ኩላኹም። ኣቦኻ ንዓኻሲ ነደየ ልዕሊ ኣዴኻ ዝርኢ ተዝብል። ትርድእኻ? ከም ቶማስ እንታይ ይስምዓካ? ትርድእኻ? ነደየ ኣነ ልዕሊ ኣዴኻ ዝሪኣ እንተዝብለካሲ እንታይ ይስምዓካ? ብጣዕሚ ጌጋ እምበር። ስምዓካ ከቢድ ስምዒት። እወ፣ ሕጂ እንታይ ይብለካ ኣለኹ ቶሚ ሓወይ? ንሕና ኣንስቲ ስለ ዘይብልና ምናልባት፣ እቲ ናይ ኣደ ነገር እኸብደና ኣሎ። መብዛሕትኡ ተሪኢኻ እዚ ሓሳብ ከነልዕል ከለና ዝወለዱ ኣዕሩኽትና ኣብቲ ናይ ሸው ቦታታት ዝነበሩ ደፊሮም ከምዚ ናተይ ናትካን ኣይዛረቡን እዮም። ያ። ሓዳር ዝገበሩ እንተወለዱ ኣይዛረቡ ኣይነበሩን። ምኽንያቱ እታ ናይ ሰበይቲ ቦታ ግደፎ ብኻልእ ነገር፣ እቲ ኣብ ቤት ዘለዋ ውሉድ ምስ ወለድካ ካብኣ ዘሎ ነገራት ይኸብዶም ነይሩ ካብቲ ናይ ኣዲኦምን ናይ ገለን። ትርደእና ቶሚ ሓወይ? ሕጂ ወላ ብመጽሓፍ ቅዱስ ደረጃ ደሓር ሓንቲ ጥቕሲ ከርእየካ እየ ኣብ ባይብል ኣብ ዘፍጥረት ደላ ስቕ ኢላ ኩሉ ሻዕ ተገርመኒ ጥቕሲ ኣላ ገለ ከከሓስባና። ኣነ ቶሚ ሓወይ በዚ ክገልጸልካ ዝጸናሕኩ መንገድታት፣ ቀዳምነት ኣለዎ ናይ ሰበይቲ ኢለ ዝሓስብ። ሓደ ስጋ ክብል ከሎ፣ ኣብ ኤፌሶን ባይ ዘ ወይ 5:28 ደላ ጥቕሲ ከነንብባ ኢና። ኣምሓርኛ ክትቅየር ከላ ንሰበይቱ ዝፈቱ ርእሱ እዩ ዝፈቱ እዩ ድብል። እያ፣ ሰብ ርእሱ ስለ ዝኾነት እሳ ባዕላ። ትኽክል፣ በቃ እሳሲ ሓደ ነብሲ እያ። ንኻልእ ቶሚ ሓወይ እንታይ ድመሲልካ? ከም ነብስኻ እዩ ድብል። ንብጻይካ ከም ነብስኻ፣ ኢቭን ንስድራኻ ከም ነብስኻ እዩ። እሳ ግን ነብስኻ ባዕላ እያ። ትርደእንኻ? ስለዚ መበገሲ ሕለዩ ወይ ኣፍቅሩ ክብል ከሎ እኮ መበገሲ ዝገብረልና ኣሎ። ከም ነብስኻ እዩ ድብለና ኣሎ። እሳ ግን ቅድሚ እቲ ከም እያ ደላ። ነብሲ እያ ንባዕላ። ስለዚ ፕራዮሪቲ ኣለዋ እሳ ኢለ እየ ድኣምን ኣነ ቶሚ ሓወይና። ኣብዚ ትውስኾ ነገር ተሃልየካ። Viewers, apologize, I'm continue. ከምቲ ኩልኹም ተስታውስዎ፣ ቅድሚ ዝተወሰኑ ሰሙናት ክልተ ኣብ ኤርትራ ተወሊዶም ዝዓበዩ ዮናስና ዓወት ኣብ ናይል ሚድያ ቀሪቦም ተወሊድና ናብ ዝዓበናላ ዓዲ ምለሱና ኢሎም ነይሮም። ኩልኹም ተስታውስዎ ኢኹም፣ ብዙሕ ሰብ እውን ርእይዎ እዩ። እዚ ጻውዒቶም ድማ ምላሽ ረኺቡ ኣሎ። ስለዚ ሎማዓንቲ ምስ ዓወትን ምስ ዮናስን ኮይና ጉዕዞ ናብ ዛላምበሳ ጀሚርና ኣለና። ሰብስክራይብ ዘይገበርኩም ሰብስክራይብ ግበሩ። ብዚ ኣጋጣሚ እዚ ናይ ሎማዓንቲ ምድላው ክሳኻዕ ዝገበሩ ሶሎ ሚድያ ሰለሞንና ዳንኤል ተኽላይ እዮም። እዞም ቆልዑ ናብ ቦትኦም ክምለሱ ብዙሕ ነገር ዘተሓባበሩ፣ ኣብ መንገዲ እውን ካልኦት ነገራት እንዳዕለልና ክንከድ ኢና። እዚ ፕሮግራም ርኢኻዮ? እዋ። ዝሰራሕናዮ ፕሮግራም? እስቲ ሓሳብካ ከመይ እዩ? ከመይ ርኢኻዮ? ጽቡቕ፣ ሽዑ ብዙሕ ሰብ ነይሩ ርእይዎ። ዋ። ብዙሕ ሰብ ኣነ ዘይፈልጦም ሰባት ከማን ካብ ዝተፈላለዩ ሃገራት ደዊሎምለይ ነይሮም እና፣ ያው ብዙሕ ሰብ ሓዚኑሎም እዩ። ካብኡ ድማ፣ ናሰላም እዩ እዮም ኢሎምኒ። በቃ ንክመለሱ ዝኸኣልክዮ ዓይነት ግበር እዮም ኢሎምኒ። ያው ምሳኻ ንክራኸብ እውን፣ ሶሎ ሚድያ እውን እኒኦ፣ ዳንኤል ተኽላይ እውን እኒኦ። ሓጊዞምኒ። ንስኻ እውን ብሓንቲ ስልኪ ኢኻ፣ ችግር የለን፣ ኣብ ዝደለኹሞ፣ ኣብ ዝጠዓመኪ መዓልቲ ኢኻ ኢልካኒ እና፣ ቴንክ ዩ። ኣቐዲመ ብጣዕሚ የቐንየለይ። No problem. ከመይ ርኢኻዮ ዝብል ሓሳብካ? ጽቡቕ እዩ። እንታይ እዩ፣ ኣነ ዳንኤል እዩ ነጊሩኒ፣ ናይ ናይል ተኸታተላ ኢሉኒ። ምስ ረኣናዮ ጽቡቕ እዩ። ማለት ሲ እንታይ እዩ፣ ንዓኺ መሳተፊ እዩ። ንዓኺ ናብቲ ክንከዶ ጸናሕና። ንሕና፣ ኣበይ ናይ ሰዓት እዩ መስለክ እዚ? ኣብቲ ሰባት ነቲ ስምዒት ምስ ረኣይዎ ይነብዑ እዮም ኢሎም። ንሕና ግን ምስ ተወደአ ንብዓትና እዩ እቲ፣ ካልእ ትርጉም የብሉን። ሰላም ጥራይ እዩ። ሰባት ክዕድግዎ ዝደልዩ ፖለቲካ ከምስልዎ ደልዮም፣ ክሸጥዎ ዝደልዩ ከዓ ፖለቲካ ከምስልዎ ደልዮም። ራይ? ኣብቲ ውሽጢ ዘሎ መንፈስ ይሽማል። ኮይስ? ጽቡቕ፣ ቴንክ ዩ። ዌልካም። ክቡራት ቤተሰብና፣ ኣብዚ ዝነበረና ጻንሒት ዝተኸታተልኩሞ ይመስል ነይሩ። ቅድሚ ሕዚ ኣብ ናይል ሚድያ ዝቐረቡ ኣሕዋትና ዮናስን ዓወትን እውን ናብ ኤርትራ ተመሊሶም ኣለዉ። ኣነ እውን ናብ ትግራይ ይመጽእ ኣለኹ። ኣብ ድንበር ዝሰራሕናዮ ፕሮግራም ዝተኸታተልኩሞ ይመስል ነይሩ። ንዚ ቻናል እዚ ሓደሽቲ ዝኾንኩም ሰብስክራይብ ዘይገበርኩም ሰብስክራይብ ግበሩ። ኣደይ ትሙት ብላካ ኣለኹ ፋራ። ኣታ ፋራ ሓቆም እዮም ደቂ ኣስመራ ፋራ ክትብሉ ኣብ ቅድሚ ኣምላኽ ሓቆም እዮም። እንታይ እስከ ጎልድ ከይዶም ኣዛራ እንታይ ትመጽእ እንዲያ እዚኣ? ኣዛራ ኮነት። ክልተ ሰለስተ ቢራ ምስ ሰተዩ፣ ኣና እኮ ይጨርም እኳ ክንደይ ግዜ ጨሪመ። መስተ ርእይዎ ኣይፈልጥን፣ ብጀካ ብራሕን ጸባን ስታ ዲኻ ትፈልጥ? ብራሕ ብራሕ እናሸተትካ እንዲኻ ስደት ወጺኻ። እንታይ ዲኻ ትፈልጦ መስተ? ብራሕ ብራሕ እናሸተትካ ወጺኻ፣ ቅጫ ሃንዛ እናሸተትካ ወጺኻስ፣ እንታይ ዲኻ ኣለካ ሕጂ መስተ እኮ ክንደይ ጨሪምና እኳ ኢና። ኣበይ ዲኻ ትፈልጦ መስተ? ወስተ ወዲ ኣስመራ፣ ወዲ ከተማ፣ ወዲ ደቀምሓረ፣ ወዲ ባጽዕ ጥራይ ዝፈልጦ። ወይ ወዲ ተሰነይ፣ ወዲ ከተማ ጥራይ ዝፈልጦ መስተ። ጥርሙዝ ኣረቂ ሒዙልካ መጽእ። ኣረቂ ሰቲ ነይረ። ኣበይ ዲኻ ትፈልጦ ኣረቂ? ኣብ ውራይ እንዲኻ ትፈልጦ። ኣብ ውራይ ክትሓልፍ ኮላ፣ ኣዲኻ ሒዛታ ክትከይድ ኮላ፣ ናብ ውራይ ኢኻ ትፈልጣ ኣረቂ። ጎልድ ይብለካ፣ ጎልድ። እቲ ኢሉ ትኸይድ ምስ ፋራ ትኸይድ ኣብ እንዳ መስተ፣ ኣደይ ትሙት ይብለካ ኣለኹ ፋራ። ኣታ ፋራ ሓቆም እዮም እዞም ደቂ ኣስመራ ፋራ ክትብሉ። ኣብ ቅድሚ ኣምላኽ ሓቆም እዮም። እንታይ እስከ ጎልድ ከይዶም ኣዛራ እንታይ ትመጽእ እንዲያ እዚኣ? ኣዛራ ኮነት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ሞችኹም።